እዚ ሬድዮ ኤረና። ድምፂ ራድዮ ኤረና እዩ። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎም ረቡዕ 20 ጉንበት 2020 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ጀርመን ብወራር ዕስለ ኣንበጣ ንዝተሃስዩ ሓረስቶት ኤርትራ ዝውዕል 1.5 ሚልዮን ዶላር ዝግመት ሓገዝ ለጊሳ። ቻይና ኣብ ግማግም ባሕሪ ጅቡቲ ግዙፍ ድፋዕ ምህናጻ መጽሔት ፎርብስ ገሊጹ። ኣልሸባብ ኣመሓዳሪ ዞባን ሰለስተ ዓጀብቱን ቀቲሉ። ሬድዮ ኤረና፣ ናጻ ድምፂ ኤርትራውያን። ዕለታዊ ዜና። ጀርመን ብወራር ዕስለ ኣንበጣ ንዝተሃስዩ ሓረስቶት ኤርትራ ዝውዕል ናይ ኣስታት 1.5 ሚልዮን ዶላር ዩሮ ዝግመት ሰብኣዊ ሓገዝ ምብርካታ ኤምባሲ እታ ሃገር ካብ ኣስመራ ኣፍሊጡ። እቲ ብመንገዲ ውድብ መግብን ሕርሻን ዝተላእከ ሓገዝ ግራውቶም ብወራር ዕስለ ኣንበጣ ንዝተሃስየ ሓረስቶት ኣብ ምቕራብ ምሩፅ ዘርኢ፣ ቀረብ እንስሳታትን ዝተፈላለየ ናውቲ ሕርሻን ዘጠቓለለ እዩ። በቲ ሓገዝ ኣብ ሰሜናውን ደቡባውን ቀይሕ ባሕሪ ዝርከቡ ብወራር ዕስለ ኣንበጣ ዝተሃስዩ ኣስታት 3500 ሓረስቶት ተረባሕቲ ክኾኑ እዮም። ባይቶ ጀርመን ኣቐዲሙ ኣብ ዘካየዶ ዘተ፣ መንግስቲ ኤርትራ ብዝኽተሎ ዘሎ ጨቋኒ ኣካይዳን ዝፍጽሞ ዘሎ ከቢድ ምግሃስ መሰል ሰባትን ልምዓታዊ ሓገዝ ከይወሃቦ ኣብ ዝብል ነጥቢ ከም ዝዛዘወ ዝዝከር እዩ። እዚ ሕጂ ብመንግስቲ ጀርመን ዝተለገሰ ሓገዝ ኣብ ህጹጽ ሰብኣዊ ረድኤት ዝውዕል ምስ ምዃኑ ግና ኣብቲ ናይ ልምዓታዊ ሓገዝ ዝሕቆፍ ከም ዘይኮነ እዩ ዝምልከት። ኣቐዲማ እውን ሕቡራት ኢማራት ዓረብ ንተመሳሳሊ ዕላማ ልዕሊ 1 ሚልዮን ዶላር ምልጋሳ ይዝከር። ኤርትራ ሓንቲ ካብተን ወራር ዕስለ ኣንበጣ ኣንጸላሊወን ዘሎ ሃገራት ምብራቕ ኣፍሪቃ እያ። ኣብ ቀርኒ ኣፍሪቃ ብዘይካቲ ለበዳ ኮሮና ቫይረስ ፈጢርዎ ዘሎ ቅልውላው፣ ወራር ዕስለ ኣንበጣን ዕለቕለቕን ተደሚሩ ሚልዮናት ሰባት ተጸበይቲ ህጹጽ ረድኤት ኮይኖም ኣለዉ። ቻይና ኣብ ጅቡቲ ግዙፍ ድፋዕ ወይ ወተሃደራዊ ግንቢ ትሃንጽ ከም ዘላ ሓደ ካብ ዓበይቲ መጽሔታት ዓለምና ዝኾነ ፎርብስ ገሊጹ። እቲ ግንቢ ኣብ 2016 ክህነጽ ከም ዝጀመረ ዝሓበረት እታ መጽሔት፣ ኣብ 2017 ድማ ምዝዛሙ ሓቢራ። መራሕቲ ቻይና ኣብ ጅቡቲ ወተሃደራዊ መዓስከር ንምህናጽ ኣብ 2013 ምስ ፕሬዚደንት እስማዒል ዑመር ገለ ድሕሪ ዝገበርዎ ስምምዕ፣ ኣስታት 1000 ዝኾኑ ወተሃደራት ቻይና ናብታ ሃገር ተዋፊሮም ይርከቡ። እንተኾነ ቻይና ነቲ ኣብ ገማግም ባሕሪ ዝደኮነቶ መዓስከር ብዝያዳ ከተስፍሖን መደበራት ሓይሊ ኣየርን ባሕርን ክህልዎ ምዃኑን እያ ጠቒሳ። መጽሔት ፎርብስ ኣብ 15 ጉንበት ብዘስፈረቶ ዓንቀጽ መሰረት፣ ቻይና ኣብ ጅቡቲ ዝሃነጸቶ ግንቢ ዘመናዊ ቅዲ ዘማልአን ክልተ ደጌታት ዘለዎን ኮይኑ፣ ከባቢኡ እውን ንትሪኮላታ ዝተሓጽረ እዩ። ኣብ ርእሲ እዚ ሚሳይላትን ከበድቲ ብረታትን ዝተጸምደሉ ምዃኑ እታ መጽሔት ኣመልኪታ። ጅቡቲ ኣብ ኣፍሪቃ እታ ዝበዝሐ ናይ ወጻኢ ወተሃደራዊ መዓስከራት ዘለዋ ሃገር እያ። ኣብ ጅቡቲ ናይ ኣሜሪካ፣ ፈረንሳ፣ ቻይና፣ ጃፓንን ካልኦትን ወተሃደራዊ መዓስከራት ከም ዘለወን ይፍለጥ። ኣልሸባብ ኣብ ፑንትላንድ ዞባ ሙልዱግ ብዘካየዶ መጥቃዕቲ ኣመሓዳሪ እቲ ዞባን ሰለስተ ዓጀብቱን ተቐቲሎም። ፖሊስን ሓለፍቲ ጸጥታን ሶማል ንማዕከናት ዜና ኣብ ዝሃቦ ሓበሬታ፣ እቲ ኣሕደም ሙሳ ኑር ዝተባህለ ኣመሓዳሪ ዞባ ብመኪንኡ እናተጓዕዘ እንከሎ፣ ነታጒ ዝተጻወዳ መኪና ድሕሪ ምግጫዋ፣ ንሱን ዓጀብቱን ህይወቶም ከም ዝሓለፈ ኣረጋጊጾም። በቲ በዚ ሳልስቲ ዝተኻየደ ርእሰ ቅትለታዊ መጥቃዕቲ፣ ካልኦት እውን ግዳያት ኮይኖም ከም ዘለዉ ይጠቅስ። ኣልሸባብ ነቲ መጥቃዕቲ ኣብ ካልጋዮ ከም ዝፈጸሞ ኣረጋጊጹ ኣሎ። እቲ መጥቃዕቲ ዝተኻየደሉ ከባቢ ካብ ከተማ ሞቃዲሾ ኣስታት 600 ኪሎ ሜትር ርሒቑ ይርከብ። ኣብ ዝሓለፈ ወርሒ መጋቢት እውን ንኣመሓዳሪ ፑንትላንድ ብተመሳሳሊ ኣግባብ ከም ዝቐተሎ ይዝከር። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምፂ ኤርትራውያን። ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ካብዚ ቀጺሉ ዝቐርብ ብዓወት ኣረጋይ ዝዳሎ መደብ ኣፍሪቃ ኣብ ሰሙን እዚ ክኸውን ምክትታልኩም ንዕድም። ሬድዮ ኤረና፣ ናጻ ድምፂ ኤርትራውያን። ብልሽውና ኣብ ኣፍሪቃን ዓለምን። ኣብ መንጎ ሃገራት ውድድር ብምግባር ዓመታዊ ኣብ ዝወጽእ መጽናዕትታት ናይ ሰብኣዊ መሰል ምሕላው፣ ነጻ ፕረስ፣ ቁጠባ፣ ምዕባለ፣ ብልጽግና፣ ውልቃውን ማሕበራውን ናጽነት፣ ድሕነት፣ ሓጎስ፣ ትምህርቲ፣ ንግዲ፣ ምዕቃብ ኣከባብን ካልእን ዝርዝራት ሃገራት ኣፍሪቃ ወትሩ ኣብ ታሕቲ ምስ ተሰርዓየን። ትራንስፓረንሲ ኢንተርናሽናል ኣብ ዘውጽኦ ንብልሽውና ዝምልከት ዓመታዊ ጸብጻባዊ ዝርዝር እውን መብዛሕትአን ሃገራት ኣፍሪቃ ኣብ ታሕቲ ሰሪዕወን ኣሎ። ኣብ ዝርዝር ቅድሚ ምእታውና ብልሽውና እንታይ እዩ? ብኸመይ ይካየድ? ብኸመይ ይዕቀን? ኣብ መንጎ ሃገራት ከ ብኸመይ ይፈላለ? ኣብ ብልሽውና ብዘይካ ድኻታት ሃገራት ኣፍሪቃ ካልኦት ከ ይሕመሳ ድየን ንዝብል ሕቶ ምምላስ የድሊ። ኣብ ጀርመን ርእሰ ከተማ በርሊን ዝመደበሩ ዘይመንግስታዊ ማሕበር ትራንስፓረንሲ ኢንተርናሽናል ንገለ ካብቲ ዝተጠቕሰ ሕቶታት ንምምላስ ብልሽውና ንምቅላስን ዝቖመ ውድብ እዩ። ብመሰረት እቲ ውድብ ብልሽውና ብዘይግልጹነት ዝካየድ ዘይሕጋዊ ገበን ብምዃኑ ካብ ውልቀ ሰባት ክሳብ ትካላት መንግስቲ፣ ኩባንያታት፣ ሰበ ስልጣን መንግስቲ፣ ዘይሕጋውያን ጉጅለታት ዘጠቓልል ብምዃኑ ኣብ ልዕሊኡ ጽጹይ መጽናዕቲ ክግበርን ገበነኛታት ምሒኻ ምውጻእን ቀሊል ጻዕሪ ዝሓትት ስራሕ ኣይኮነን። ብልሽውና ንውልቃዊ ረብሓ ንምባል ህዝቢ ኣሚኑ ዝሃበካ ስልጣን ተጠቂምካ ሕጊ ብምጉዕጻጽ ኣብ መንጎ ክልተ ወገናት እዚ ግበረለይ እዚ ክገብረልካ ወይ እዚ ክገብረልካ እዚ ግበረለይ ተባሂሉ ዝካየድ ገንዘባዊ ወይ ካልእ ረብሓ ጉቦ ኣሰንዩ ዝካየድ ገበን እዩ። ብዓይኒ ሕጊ ወሃባይን ተቐባላይን ድማ ገበነኛታት እዮም። ብልሽውና ኣብ መንግስቲ፣ ንግዲ፣ ህንጻ፣ ኣብያተ ፍርዲ፣ ፖሊስ፣ ሜድያ፣ ሲቪል ማሕበረሰብ፣ ትምህርቲ፣ ኣብያተ ትምህርትን ዩኒቨርሲታትን፣ ስፖርት፣ ኮታስ ኣብ ኩሉ ማሕበራዊ ጽላታት ኣሎ። እቲ ተግባር እምነት የጉድል፣ ንዲሞክራሲ የዳኽም፣ ቁጠባዊ ዕቤት የሰናኽል፣ ድኽነት የስፋሕፍሕ፣ ኣብ መንጎ ሃብታምን ድኻን ዘሎ ጋግ የስፍሕ፣ ኣከባብያዊ ብከላ ይፈጥር፣ ናብ ጥቕሚ ህዝቢ ክውዕል ዝነበሮ ፕሮጀክት ናብ ጁባ ውልቀ ሰባት ከም ዝሰፍር ይገብር። ብልሽውና ንህይወት ነፍሲ ወከፍ ሰብ ክትንክፍ ዝኽእል ኮይኑ፣ ውጽኢቱ ድማ ኣዕናዊ እዩ። ንኣብነት፣ ብሰንኪ ብልሽዋት ሰበ ስልጣን መንግስቲ፣ ሓገግትን ኣኽበርቲ ሕግን፣ ግዝኣተ ሕግን ሕጋጋትን ይዕምጸጽን ናብ ዘይተደልየ ጥቕሚ ይውዕልን። ኣብ መንግስቲ ዝነበረ እምነት ይጎድል። ንዲሞክራሲ የዳኽም። ብሰንኪ ብልሽዋት ወሃብቲ ኣገልግሎት፣ ናይ ምምዕባልን ምህናጽን ትሕተ ቅርጺ፣ ኣብያተ ትምህርቲ፣ ኣብያተ ሕክምናን ካልእን ክውዕል ዝነበሮ ገንዘብ ናብ ጁባ ውልቀ ሰባት ይኣቱ፣ ብሰንኩ ድማ ንብልጽግና ሕብረተሰብ ክውዕል ዝነበሮ ፕሮጀክትታት ይባኽን። ትራንስፓረንሲ ኢንተርናሽናል ኣብ 180 ሃገራት ዓለም ዘሎ ብልሽውና ብምምማይ ኣብ ዘውጽኦ ዓመታዊ ዝርዝር፣ እተን ዝወሓደ ብልሽውና ተራእዩለን ዝበለን ሃገራት፣ ከምቲ ልሙድ ብኤውሮጳውያን ሃገራት፣ ብፍላይ ድማ ብሃገራት ስካንዲኔቭያን ዝተዓብለለ ኮይኑ፣ ካብ ቀዳማይ ክሳብ 10ይ ኒውዚላንድ፣ ዴንማርክ፣ ፊንላንድ፣ ስዊድን፣ ስዊዘርላንድ፣ ሲንጋፖር፣ ኖርወይ፣ ኔዘርላንድስ፣ ላክሰምበርግን ጀርመንን ክኾና እንከለዋ፣ ኣብ ታሕቲ ተሰሪዐን ዘለዋ ድማ፣ ሕጂ እውን ከምቲ ልሙድ ብሃገራት ኣፍሪቃ ክዕብለል እንከሎ፣ ካብ ታሕቲ ናብ ላዕሊ ሶማልያ፣ ደቡብ ሱዳን፣ ሶርያ፣ የመን፣ ሱዳን፣ ኣፍጋኒስታን፣ ቬኔዙዌላ፣ ሰሜን ኮርያ፣ ሊብያ፣ ጊኒ ቢሳውን ዲሞክራሲያዊት ሪፓብሊክ ኮንጎን ኮይነን ኣለዋ። ኣብ ታሕቲ ተሰሪዐን ዝርከባ ሃገራት መብዛሕትአን ብኲናትን ውጽኢት ኲናትን ዝተሓመሳን ዝሕመሳ ዘለዋን ኮይነን፣ ገለ ካብተን ሃገራት ኣፍሪቃ እንተርኢና፣ ኣብ ታሕቲ ተሰሪዓ ዘላ ን10 ዓመታት ኣብ ኲናት ሓድሕድ ዝጸንሐት ሶማልያ እያ። እታ ሃገር ማእከላይ መንግስቲ ካብ ከተማ ሞቓድሾን ገለ ንኣሽቱ ዓድታትን ሓሊፉ ንዝሰፍሐ ክፋል እታ ሃገር ኣይቆጻጸርን እዩ። ሶማሊላንድን ፑንትላንድን ዝበሃላ ናጽነተን ዝኣወጃ ዞባታት ወሲኽካ፣ እታ ሃገር ዝተፈላለዩ ዕጡቓት ጉጅለታት ከም ኣልሸባብን ዳዕሽን ካልኦትን ዝቆጻጸርዋ ኮይና ኣላ። በዚ ምኽንያት ኣብታ ሃገር ኣብ ዳርጋ ኩሉ ማሕበራዊ ጽላታት ህዝቢ ኣገልግሎት ንኽረክብ ንዕጡቓት ይኹኑ ሰበ ስልጣን መንግስቲ ብላዕ ክህብ ይግደድ። ኣብ 2011 ካብ ሱዳን ብምፍላይ ናጽነታ ዝኣወጀት ደቡብ ሱዳን ብነዳዲ ሃብታም ብምዃናን ኣብቲ መጀመርታ መዓልታዊ ኣስታት 350,000 በርሚል ነዳዲ ተፍሪ ብምንባራ ብግቡእ እንተተጠቂማትሉ ናብ ብልጽግና ክትሰግር እያ ዝብል ተስፋ እኳ እንተነበረ፣ 2 ዓመት ከይጸንሐት ኣብ ቀቢላዊ ኲናት ሓድሕድ እያ ተሸይማ። ከም ውጽኢቱ እታ ሃገር ኣብ ክንዲ ብግዝኣተ ሕጊ ብጀነራላት ክትውነን ጀሚራ። ኣብታ ሃገር ወፍሪ ከተካይድ ይኹን ዕለታዊ ንጥፈታትካ ከተሰላስል ጉቦ ምኽፋል ልሙድ እዩ። ሊብያ ብተወሳኺ ድሕሪ ምውዳቕ መራሒ ነበር ሙዓመር ቃዳፊ ን9 ዓመታት ብዝቐጸለ ኲናት ሓድሕድ ኣብዚ ሕጂ እዋን ኣብ ክልተ ዓበይቲ ሓይልታት ማለት ንርእሰ ከተማ ትሪፖሊን ከባቢኣን ዝቆጻጸር ብቀዳማይ ሚኒስተር ፋየዝ ኣልሳራጅ ዝምራሕ መንግስቲ ሃገራዊ ስምምዕ ከምኡውን ንዝበዝሕ ደቡባውን ምብራቓውን ክፋል እታ ሃገር ዝቆጻጸር ብማርሻል ከሊፋ ሓፍታር ዝፍለጥ ሃገራዊ ሰራዊት ሊብያ ተመቒላ ትርከብ። ገሊኦም ሕሉፋት ሃይማኖተኛታት፣ ገሊኦም ሊበራላውያን፣ ገሊኦም ናብ ዓመጽቲ ዝተቐየሩ ዕጡቓት ሓያሎ ቦታታት ዝተቖጻጸሩ ብምዃኖም፣ ነፍሲ ወከፎም ብዝኽፈልዎ ጉቦ እዮም ዝመሓደሩ። ኣብታ ሃገር ሓደ ሓደ ግዜ ባኒ ንምግዛእ እውን ብላዕ ክትከፍል እትግደደሉ እዋን ኣሎ። ኣብቲ ትራንስፓረንሲ ኢንተርናሽናል ዘውጽኦ ዝርዝር ብተወሳኺ፣ ኣብቲ ናይ 180 ዝርዝር ሃገራት ካብ 54 ሃገራት ኣፍሪቃ ዳርጋ መብዛሕትአን ኣብ ትሕቲ ፍርቂ እየን ተሰሪዐን ዘለዋ። እተን ዝሓሻ ዝበሃላ ሃገራት ቦትስዋና ኣብ መበል 34፣ ሩዋንዳ መበል 51፣ ናሚብያ መበል 56፣ ሞሪሸስ መበል 56፣ ሰኔጋል 66፣ ደቡብ ኣፍሪቃ መበል 70፣ ቱኒዝያ መበል 74፣ ሞሮኮን ቢንን ጋናን ብሓባር መበል 80 ኮይነን። ካብ ሃገራት ምብራቕ ኣፍሪቃ ድማ ሱዳን መበል 173፣ ኤርትራ መበል 160፣ ኬንያን ኡጋንዳን መበል 137፣ ጅቡቲ መበል 126፣ ኢትዮጵያ መበል 96 ተሰሪዐን። መብዛሕትአን ሃገራት ኣፍሪቃ፣ ማለት ብዘይካተን ኣብ ኲናት ዘለዋ፣ ናብ ልዑል ዓቐን ብልሽውና ዘመዝግባ ብሰንኪ ዘይብዑቕ ምሕደራን ድኽነትን ክኸውን እንከሎ፣ ብዘይካቲ ብሰበ ስልጣን መንግስታት፣ ኩባንያታትን ኣገልገልቲ ህዝባዊ ጽላታትን ዝግበር ብልሽውና፣ ኣብ ታሕቲ ወሪድና ኣብ ተራ ሰራሕተኛ መንግስቲ እንተወሪድና፣ ሓደ ሰራሕተኛ መንግስቲ ዝወሃቦ መሃያ ንኽራይ ገዛ፣ መግብን ዕለታዊ መነባብሮን ክሸፍን እንተዘይክኢሉ፣ ነገራት ከሳልጥን ካብ ህዝቢ ጉቦ ምቕባል ከም መሃይኡ ገይሩ እዩ ዝወስዶ። መብዛሕትአን ሃገራት ኣፍሪቃ ድማ ህዝባዊ ኣገልግሎት ንዝህቡ ሰራሕተኛታት ግቡእ መሃያ ዘይከፍላ ብምዃነን ኣደዳ ብልሽውና ይኾና። ካልእ ኣብነት፣ ሓንቲ 10 ሚልዮን ዶላር ዝተሰለዓላ ህዝባዊት ቤት ትምህርቲ ክስራሕ ውጥን ይወጽእ። እቲ ውጥን ኣብ ክንዲ ብጨረታ ንኣስራሕቲ ዝወሃብ፣ ንብላዕ ዝኸፈሉ ወይ ንመቕርብ ይወሃብ። እታ ቤት ትምህርቲ ብሕሱር ቆሳቑስቲ ማተርያልን ብቕዓት ብዘይብሎም ሰራሕተኛታትን ከም ትስራሕ ይግበር። ተቖጻጸርቲ መጺኦም ብቕዓታ ክቆጻጸሩ ምስ ዝፍትኑ፣ ንሶም እውን ጉቦ ተዋሂብዎም ዓይኖም ከም ዝዕምቱ ይግበር። ኣብ መወዳእትኡ ዋጋ 10 ሚልዮን ቤት ትምህርቲ ብ2 ሚልዮን ጥራይ ዘይበቕዕትን ድኹም ትሕዝቶ ዘለዋን ኮይና ትስራሕ። ኣብ ገለ ኣጋጣሚ እውን ፈጺማ ኣይትስራሕን። ብኸምዚ ኣገባብ ሓያሎ ንጥቕሚ ህዝቢ ክውዕል ዝነበሮ ትሕተ ቅርጺ ከይተተግበረ ይተርፍ። ኣብ መወዳእትኡ ድማ ዕቤትን ምምሕያሽ መነባብሮን ይተዓናቐፍ። እንተኾነ ብልሽውና ኣብ ድኻታት ሃገራት፣ ኣብ ኲናት ዘለዋ ሃገራትን ሃገራት ኣፍሪቃን ጥራይ ድዩ ዝረአ ተባሂሉ ምስ ዝሕተት፣ መልሲ ትራንስፓረንሲ ኢንተርናሽናል ኣይፋሎን። ደረጅኡ ይፈላለ ደኣ እምበር፣ ብልሽውና ኣብ ነፍሲ ወከፍ ሃገራት ናይዚ ዓለም እባ ኣሎ ይኸውን። ስስዐ ኣካል ባህርያት ወዲ ሰብ ኮይኑ ክሳብ ዝቐጸለ እዋን፣ ብልሽውና ክጎድል ደኣ እምበር፣ ካብ ገጽ ዓለም ፈጺሙ ክጠፍእ ከም ዘይሕሰብ ክኢላታት ይገልጹ። ኣብተን ሃብታማት ወይ ምዕቡላት ዝበሃላ ኣብቲ ዝርዝር ኣብ ቅድሚት ተሰሪዐን ዘለዋ ሃገራት እውን፣ ኣብ ህዝባዊ ጽላታት ዝውዕል ናብ ካልእ ውልቃዊ ጥቕሚ ክትጥምዝዞ ደኣዩ ከቢድ እምበር፣ ካልእ ኣብ መንጎ ውልቀ ሰባት ወይ ኩባንያታት ዝግበር ልውውጥ ጉቦ ክትቆጻጸር ከቢድ እዩ። ኣብቲ ዝርዝር ዝወሓደ ብልሽውና ኣለዋ ተባሂላ ኣብ መበል 11 ተሰሪዓ ዘላ ኣይስላንድ ንኣብነት፣ ኣብ 2019 ሓደ ካብ ኤውሮጳ ዝዓበየ ናይ ብልሽውና መስርሕ ብዝተገብረ ምርምር ክርከብ ተኻኢሉ። ኣብታ ሃገር ዝርከብ ሳምሃርጂ ዝተባህለ ኣብ ኤውሮጳ ሓደ ካብ ዝዓበዩ ናይ ምግፋፍ ዓሳን ናይ ብርኪ ኩባንያን ንሰበ ስልጣን ናሚብያ ኣስታት 7 ሚልዮን ዶላር ጉቦ ብምሃብ ኣብ ማያት ናሚብያ ካብ ዓቐን ንላዕሊ ዓሳ ክገፍፍ ፍቓድ ኣውጺኡ። ካልእ ከም ስዊዘርላንድ፣ ሲንጋፖርን ኔዘርላንድስን ውሑድ ብልሽውና ኣለወን ተባሂለን እኳ እንተተገልጻ፣ ኣብ ባንክታት ሃገረን ዝኣቱ ካብ ዝተፈላለየ ከባቢታት ዓለም ዝመጽእ ቢልዮናት ዶላራት ኣመጻጽኡ ብዘየገድስ፣ ምስጢር ዓሚል ንሕልው ኢና ብዝብል ምስምስ ዓይነን ተዓሚተን እየን ዘሕልፍኦ። ገለ ካብዚ ገንዘብ ብውልቀ መለኽቲ መራሕቲ ሃገራት፣ ብልሽዋት ኩባንያታትን ካልእን ዝመጽእ እዩ። ሃገራት ኤውሮጳ ብጠቕላላ ብሰንኪ ብልሽውና ዓመታዊ ኣስታት 990 ቢልዮን ዶላር ይኸስራ። ካብተን ሃገራት ብብዝሒ ብልሽውና ኣብ ድሕሪት እትርከብ ሃገር ዩክሬን ክትከውን እንከላ፣ ካብ ናይ 2019 ባጀታ ጥራይ 12 ቢልዮን ዶላር ሽታ ማይ ኮይኑ ጠፊኡ። ኣብ ኤውሮጳዊ ሕብረት ኣብ ህዝቢ ብዝተገብረ መጽናዕቲ ድማ፣ 75 ሚእታዊት ኣብ ሃገራቶም ብልሽውና ከም ዘሎን እናዓበየ ይመጽእ ከም ዘሎን ይኣምኑ። ትራንስፓረንሲ ኢንተርናሽናል ብትግርኛ እንክትርጎም ዓለም ለኻዊ ግሉጽነት ዘስምዕ ኮይኑ፣ ብልሽውና ንምምካት ኣብ 1993 እዩ ኣብ ከተማ በርሊን ከም ዘይመኽሰባዊ ዘይመንግስታዊ ትካል ኮይኑ ብምምዝጋብ ተመስሪቱ። ኣብ ኣስታት 100 ሃገራት ድማ ቤት ጽሕፈት ኣለዎ። ዛጊት ናይ ልዕሊ 25,000 ሰባት ናይ ብልሽውና ጥርዓናት ሰሚዑ፣ ንዝበዝሕ ካብኡ ጎስጓሳት ክገብረሉን ናብ ሕጊ ከቕርቦን ክኢሉ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ኣፍሪቃ ኣብ ፈተነ ክታበት ኮሮና ቫይረስ ክትሳተፍ ኣለዋ ተባሂሉ። ክልተ ፈረንሳውያን ዶክተራት ኣብ ቴሌቪዥን ቀሪቦም ኣብ ዝመያየጡሉ ዝነበሩ እዋን፣ ክታበት ኮሮና ቫይረስ ኮቪድ-19 ኣብ ኣፍሪቃ ክፍተን ዝብል ተወሳኺ ርእይቶ ድሕሪ ምሃቦምን ንሓያሎ ሰባት ብፍላይ ድማ ኣፍሪቃውያን ከም ዘቖጥዐ ይዝከር። እዚ ወረ እዚ ኣብ ኣህዛብ ኣህጉር ኣፍሪቃ ክብተን ግዜ ወሰደሉን። ብዛዕባኡ ሓያሎ ግጉይ ሓበሬታታት ከም ዝተፈብረኸን ካብን ናብን ጽውጽዋያትን ቤላቤሎውን ክዝርጋሕ ድሕሪ ምጽንሑ፣ ዝበዝሐ ሰብ ኣፍሪቃውያን ናይ ክታበት መፈተኒ ጊሐ ኣይኮናን፣ ዝኾነ ክታበት ኣብ ልዕሌና ኣይክፍተንን እዩ ዝብል ኣተሓሳስባ ከም ዝምዕብል ገይሩ ኣሎ። ነዚ ስዒበን ብዘይካ ደቡብ ኣፍሪቃ ሓያሎ ሃገራት ኣፍሪቃ ክታበት ኮሮና ቫይረስ ኣብ ህዝበን ከይፍትና ይዓግታ ኣለዋ። እንተኾነ ንኹሉ ህዝቢ ዓለም ዘገልግል ሓደ ዓይነት ክታበት ክርከብን ክምስራሕን እንተኾይኑ፣ ተደጋጋሚ ሓያሎ ፈተነታት ክታበት ኣብ ዝተፈላለዩ ህዝብታት ክካየድ ሓጋዚ ከም ዝኾነ ተመራመርቲ እቲ ዓውዲ ገሊጾም። ካብን ናብን ማሕበረሰባትን ኣህዛብን ዓለም ዝተፈላለየ ጀነቲካዊ ኣቃውማ ዝውንኑ ብምዃኖም፣ ሓደ ንኹሉ ዝሰርሕ ክታበት ክምዕብል እንተኾይኑ፣ ኣብ ዝተፈላለዩ ኣህዛብ ክፍተን ንቡር ከም ዝኾነ፣ ኣብ ልዕሊ ኣፍሪቃውያን እውን ክፍተን ንጥቕሚ ህዝቢ ኣፍሪቃ ከም ዝሕግዝ ሓላፊት ብዝሒ ህዝብን ምርምርን ዶክተር ካተሪን ኩዩቡቶንጊ ንቢቢሲ ኣብ ዝሃበቶ መብርሂ ገሊጻ። ንሳ ብተወሳኺ ኣብ ካልኦት ሃገራት ጥራይ ተፈቲኑ ናብ ኣፍሪቃ ክለኣኽ ዝኽእል ክታበት ኣብ ህዝቢ እታ ኣህጉር ኣድማዒ ውጽኢት ከይህልዎ ይኽእል እዩ ብምባል፣ ሃገራት ኣፍሪቃ ክታበት ኮሮና ኣብ ልዕሊ ህዝበን ክካየድ ከፍቅዳ ጸዊዓ። ከምቲ ዝተገልጸ፣ ጀነቲካዊ ኣቃውማ ካብ ኣህዛብ ናብ ኣህዛብ ዝፈላለ ብምዃኑ፣ ኣብ ቻይናውያን ጥራይ ዝተፈተነ ክታበት ኣብ ካልኦት ከየድምዕ ይኽእል እዩ። ኣብ ኤውሮጳውያን ወይ ኣፍሪቃውያን ጥራይ ዝካየድ ድማ ብተመሳሳሊ ከምኡ ብምዃኑ፣ ኣብ ፈተነ እቲ ክታበት ሕብረ ህዝባውን ብሄራውን ክኸውን ናይ ግድን እዩ። ክታበት ኮሮና ቫይረስ ዛጊት ኣብ ብሪጣንያ፣ ጀርመን፣ ኣውስትራልያ፣ ሕቡራት መንግስታት ኣሜሪካን ቻይናን ክፍተን ጀሚሩ ኣሎ። ኣብ ኣፍሪቃ ድማ ደቡብ ኣፍሪቃ ፈተነ ከተፍቅድ እንከላ፣ ኬንያ ድማ ተሓቲታ ዛጊት መልሲ ኣይሃበትን ዘላ። ኣቐዲማ ብኤችኣይቪ ቫይረስ፣ ዓባይ ሰዓልን ቲብን ክትሳቐ ዝጸንሐት ደቡብ ኣፍሪቃ፣ ህዝባ ካብ መቕዘፍቲ ንምክልኻል ዝኾነ ዓይነት መድሃኒት ክትፍትን ቅርብቲ ከም ዝኾነት እያ ክትገልጽ ጸኒሓ። ሓደ ትፍትኖ ዘላ ናይ ቲቢ መድሃኒት እዩ። ደቡብ ኣፍሪቃ ነዚ ክትገብር እትግደድ ዘላ 8 ሚልዮን ማለት 13.1 ሚእታዊት ካብ ህዝባ ብኤችኣይቪ ዝተለኽፈ ብምዃኑ፣ ኮሮና ቫይረስ እንተስፋሕፊሑ ኣብ ልዕሊ ህይወት ዜጋታታ ዘውርዶ ዕንወት ከቢድ ክኸውን ብምዃኑ እዩ። ብኤችኣይቪ ዝተለኽፉን ካልእ ሕዱር ሕማም ዘለዎምን ሰባት ብኮሮና ቫይረስ እንተተጠቒዖም፣ ነቲ ሕማም ተጻዊሮም ብህይወት ክቕጽሉ ዘለዎም ተኽእሎ ኣዝዩ ውሑድ እዩ። ውድብ ጥዕና ዓለም ብወገኑ፣ ሃገራት ይኹኑ ኣህዛብ ብወለንታኦም ኣብ ፈተነ ክታበት ኮሮና ቫይረስ ነቲ መድሃኒት ኣብ ምርካብ ከቀላጥፉ ጸዊዑ ኣሎ። ብመሰረት ውድብ ጥዕና ዓለም፣ ኣስታት 70 ዩኒቨርሲታት፣ ኢንስቲቱታትን ጉጅለታት ተመራመርትን ክታበት ኣብ ምምስራሕ ይሸባሸባ ኣለዋ። ገለ ካብኣተን ሓበሬታ ብምልውዋጥ ይሰርሓ ብምህላወን ድማ፣ ኣብ ዝቐልጠፈ ግዜ ክታበት ክርከብ ትጽቢት ኣሎ። ድሮ ኣብ እንስሳታትን ሰባትን ተፈቲኑ ተስፋ ዝህብ ውጽኢት ይርከቦ ከም ዘሎን፣ ተታሒዙ ዘሎ መደባት ምርምር ኩሉ ክዕወት እንተተኻኢሉ፣ እቲ ክታበት እንተነውሐ ኣብ ወርሒ መስከረም 2020 ኣብ ኣገልግሎት ክውዕል ተኽእሎ ከም ዘሎ ተመራመርቲ ዩኒቨርሲቲ ኦክስፎርድ ብሪጣንያ ሓቢሮም። ከምቲ ተወጢኑ ዘሎ መደብ እንተዘይከይዱ ግን፣ ክሳብ ሰነ 2021 ክደናጎ ከም ዝኽእል እቶም ተመራመርቲ ወሲኾም ይገልጹ። ክታበት ከተዳሉን ብብዝሒ ከተምርቶን ናብ መላእ ዓለም ክትዝርግሖን ግዜ ዝወስድ መስርሕ እዩ። ተመራመርቲ ስነ ፍልጠት ብዙሕ ብዛዕባ ኮሮና ቫይረስ ከይፈለጥዎ ዝጸንሑ ነገራት ነይሩ። ሕጂ ግን ጀነቲካዊ ኮድ ናይቲ ቫይረስ ኣጽኒዖሞ ኣለዉ። ገለ ተመራመርቲ ካብቲ ጀነቲካዊ ኮዳት ሳምፕላት ወሲዶም ምስ ካልእ ቫይረሳት ብምውህሃድ ብኹለንትንኡ ንኮሮና ቫይረስ ዝመሳሰል ዘይጓዳእ ቫይረስ እዮም ኣብ ላቦራቶሪ ዝምስርሑ። እቲ ዝተመስርሐ ቫይረስ ኣብ እንስሳታት ወይ ሰባት ይፍተን። ኣካላት እቲ ፈተና ዝተኻየደሉ ሰብ ወይ እንስሳ ነቲ ቫይረስ ንኽፈልጦን ናይ ምክልኻል ዓቕሙ ብምዕባይ ከጥቅዖን የለማምዶ። ጎናዊ ሳዕቤን ዘይብሉ ንኹሉ ዘገልግል ክታበት ንምድላው ድማ ሓያሎ ፈተነታትን ምቅይያራትን ይሓትት። ክታበት ተመስሪሑ ምስ ተወድአ ብሚልዮናት ብምብዛሕ ናብ ሙሉእ ዓለም ከም ዝባጻሕ ይግበር። ሰባት ቅድሚ ምሕማሞም እቲ ክታበት ይወሃቡ። በዚ መሰረት ኣካላቶም ነቲ ቫይረስ ተለማሚድዎን ናይ ምክልኻል ዓቕሞም ኣደላዲልዎን ይጸንሕ። እቲ ናይ ብሓቂ ቫይረስ ከጥቅዖም ምስ መጸ ድማ ብዘይ ዝኾነ ጸገም ኣካላቶም ይከላኸሎ። ሬድዮ ኤረና፣ ናጻ ድምጺ ኤርትራውያን። ብቕትለት በዓልቲ ቤቱ ነበር ዝተጠርጠረ ቀዳማይ ሚኒስትር ሌሴቶ ቶማስ ታባነ ብወለንትኡ ካብ ስልጣኑ ከም ዝእለ ገሊጹ። 80 ዓመት ዝዕድሚኡ ቶማስ ታባነ ምስ ማስያ ታባነ ዝተባህለት ሕጂ በዓልቲ ቤቱ ዘላ ብምትሕብባር ንቐደም በዓልቲ ቤቱ ዝነበረት ከም ዝቐተልዋ እዩ ክሲ ተመስሪትሉ ዘሎ። እቲ ቀዳማይ ሚኒስተር ኣብ ቅትለት በዓልቲ ቤቱ ነበር ኢድ ከም ዝነበሮ እኳ እንተተገልጸ፣ ሕጊ ሌሴቶ ኣብ ወንበር ዘሎ በዓል ስልጣን ኣብ ፍርዲ ክቐርብ ዘየፍቅድ ብምዃኑ ግን ዛጊት ኣብ ልዕሊኡ ክሲ ኣይተመስረተሉን ዘሎ። ድሕሪ እቲ ወረ ኣብ ልዕሊኡን ኣብ ልዕሊ ዝመርሖ ሰልፍን ዝነበረ ህዝባዊ ደገፍ ከንቆልቁል እንከሎ ብዝተገብረሉ ጸቕጢ ካብ ስልጣኑ ክወርድ ተቐሲቡ ኣሎ። ንሱ ኣምሳያ ካብ ስልጣን ምውራዱ ኣብ ፍርዲ ከይቀርብ ዋሕስ ክግበረሉ ክጠልብ እኳ እንተጸንሐ ኣይሰለጦን። ቶማስ ታባነ ብ14 ሰነ 2017 ክልተ መዓልቲ ኣብ ስልጣን ቅድሚ ምድያቡ በዓልቲ ቤቱ ዝነበረት ኣደ ሰለስተ ደቁ ሊፖለል ታፓነ ብዕጡቓት ከም ዝተቐትለት ይግለጽ። እቲ ቅትለት በቲ ቀዳማይ ሚኒስተርን ናይ ሕጂ በዓልቲ ቤቱን ዝተሃንደሰ ከም ዝኾነን ናይ ሕጂ በዓልቲ ቤቱ ድሮ ኣብ ቤት ፍርዲ ክትቀርብ እንከላ እቲ ቀዳማይ ሚኒስተር ድማ ስልጣን ድሕሪ ምርካቡ ናብ ፍርዲ ምቕራቡ ከም ዘይተርፍ ይግለጽ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን። መንግስቲ ቡርኪና ፋሶ ናይ ሰውራዊ ተቓላሳይን ፕሬዚደንትን ነበር ቶማስ ሳንካራ ሓወልቲ ኣብ ርእሰ ከተማ ኡጓዱጉ ከም ዘቖመት ተገሊጹ። ብሓያሎ ደቂ ሃገሩን ኣፍሪቃውያንን ከም ኣብነታዊ መራሒ ናይ ለውጢ ተቓላሳይ ራኢ ዝነበሮ ጸረ ሃጸይነትን ካልእን ተባሂሉ ዝግለጽ ሳንካራ ኣብ ስልጣን ዝነበረ ናይ ገዛኢት ነበር ፈረንሳ ፓፓጋሎን መሳርሕን ከም ዝነበረ ዝግለጽ ፕሬዚደንት ነበር ጃን ባፕቲስት ብወተሃደራዊ ሓይሊ ካብ ስልጣኑ ብምዕላው እዩ ኣብ 1983 ኣብ መበል 33 ዕድሚኡ ፕሬዚደንት ቡርኪና ፋሶ ክኸውን በቒዑ። ሳንካራ ማርክሳዊ ለኒናዊ ራኢ ዝነበሮ ብኣህጉር ኣፍሪቃ ዝሓስብ ፓን ኣፍሪቃዊ ማለት ንጥምረትን ሓይልን ኣፍሪቃውያን ዝሰርሕን ኣብ ሃገሩ ለውጢ ዘምጸአ ከም ዝነበረን ይግለጽ። ንሱ ብዕልዋ ናብ ስልጣን ብምምጽኡ ብብዙሓት ዝንቀፍ እኳ እንተነበረ ብሓያሎ ኣፍሪቃውያን ግን ኣዝዩ ፍቱው መራሒ ከም ዝነበረን ክሳብ ለይተ ሎሚ ህቡብነቱ ካብ ሕልና ብዙሓት ከም ዘይሃሰሰን ተዓዘብቲ ይገልጹ። ቶማስ ሳንካራ 4 ዓመት ኣብ ስልጣን ድሕሪ ምጽናሕ ኣብ 1987 መሳርሕቱን የማናይ ኢዱን ነበር ብሌሰ ካምፓዋረ ብዘለዓዓሎ ወተሃደራዊ ዕልዋ ተቐቲሉ። ጸረ ሃጸይነትን ምትእትታው መንግስቲ ፈረንሳን ኣብ ጉዳያት ሃገራት ኣፍሪቃ ዝቃወም ብምንባሩ ኣንጻሩ ዝተላዕለ ወተሃደራዊ ዕልዋ ብመንግስቲ ፈረንሳ ዝተሃንደሰ ከም ዝነበረ ተንተንቲ ይገልጹ። ቶማስ ሳንካራ ኣብታ ዝተቐትለላ ቦታ እዩ ሓወልቲ ቆይሙሉ ዘሎ። ህቡብ ተዋስኣይ ሆሊውድ ሊዮናርዶ ዲካፕሪዮ ንምዕቃብ ጎሪላ ዲሞክራሲያዊት ሪፓብሊክ ኮንጎ ዝውዕል 2 ሚልዮን ዶላር ኣወፍዩ። ዲካፕሪዮ ነዚ ወፈያ ዝገብር ዘሎ ኣብ ዲሞክራሲያዊት ሪፓብሊክ ኮንጎ ኣብ ዝርከብ ብሪጓ ዝተባህለት ናይ እንስሳ ሕዛእቲ ድሕሪ ዝተገብረ መጥቃዕቲ 12 ኣብ ሓለዋ እንስሳታት ዘገዳም ዝሰርሑ ሰላማውያን ፎረስታለ ድሕሪ ምቕታሎም እዩ። ኣብ ታይታኒክ፣ ዎልፍ ኦፍ ዎል ስትሪት፣ ሮሚዮ ኤንድ ጁልየትን ካልኦት ኣብ ዓሰርታት ፊልምታትን ተዋሲኡ ህቡብነት ዘጥረየ ሊዮናርዶ ዲካፕሪዮ ኣብ 2013 ኣብ ሕዛእቲ ቪሩጋ በጺሑ ከም ዝነበረን ኣብቲ ሕዛእቲ ብዝተዓዘቦ ዝተፈላለዩ እንስሳታትን ኣግራብን ከም ዝተመሰጠ ብምግላጽ ኣብ ልዕሊ እቶም ፍሩስታለ ዝተገብረ መጥቃዕቲ ኮኒኑ። ቀጻልነት እቲ ሕዛእቲ ንምርግጋጽ ድማ ቀጻልነት ዘለዎ ሓገዝ ከም ዝገብር ቃል ኣትዩ። ሕዛእቲ ቪሩጋ ኣብ 1925 ዝተኸፍተ ዝገደመ ናይ ኣፍሪቃ ፓርክ ክኸውን ከሎ፣ ዝተፈላለዩ ብዓይነቶም ፍሉያት ዝኾኑ እንስሳታትን ኣግራብን፣ ብፍላይ ድማ ኣብ ገማግም ምጽናት ዝርከቡ ጎሪላታት ዝሓቖፈ እዩ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ነብስኻ ካብ ናይ ገዛእ ነብስኻ ኣተሓሳስባ ሓልዋ። ሩሚ። መብዛሕትኡ ሰብ ጸላኢኡ ናይ ገዛእ ርእሱ ኣተሓሳስባ እዩ። ጸላኢኻ ፈታዊ ምግባር ግን ፍቱን መድሃኒት እዩ። ሰብ ብናይ ገዛእ ርእሱ ክፉእን ዕሙትን ኣተሓሳስባ እዩ ወዲቑ ዝተርፍ። በሊሕ ሰብ ድማ 1000 ግዜ እውን እንተወደቐ 1000 ግዜ ዝትስእ ብሰናይ ኣተሓሳስብኡ እዩ። ምግባረ ሰናይ ካብ ኣተሓሳስባ እዩ ዝጅምር። ንኻልእ ሰብ ቅኑዕ ቅድሚ ምዃንካ ንነብስኻ ሰናይን ቅኑዕን ኩን። ንነብሱ ክፉእ ዝኾነ ሰብ ንኻልእ ከመይ ገይሩ ጥዑይ ክኸውን ይኽእል? ሰብ ኣብ ልዕሊ ገዛእ ርእሱ ናይ ገዛእ ርእሱ ጸላኢ ፈጢሩ ከመይ ገይሩ ንኻልእ ሰብ ፈታዊ ክኸውን ይኽእል? ንነብሱ ቅኑዕ ዘይኮነ ንኻልኦት ቅኑዕ ክኸውን እንተበለ ኣይጸብቐሉን። ክኸውን እንተበለስ ንነብሱ ደይኮነን ዘዕሹ ዘሎ። ሰብ ንገዛእ ርእሱ ካብ ናይ ገዛእ ርእሱ ኣተሓሳስባ እንተሓልዩ ከጥቅዖ ንዝመጽእ ሓሳብ ንሰናይ ዕላማ ይጥቀመሉ። ሰብ ከመይ ገይሩ ንገዛእ ርእሱ ካብ ናይ ገዛእ ርእሱ ኣተሓሳስባ ክሕሉ ዝኽእል ኢልና ምስ እንሓትት፣ መልሱ ኣተሓሳስባና ድሕሪ ምምርማርና ኢና ንረኽቦ። ኣብ ገዛእ ነብስና ኾነ ኣብ ካልእ ጉዳይ ዘለና ኣተሓሳስባ ጥዕና ዘለዎ ምዃኑ ቀዲምና ምጽናዕ የድሊ። ሒዝናዮ ዘለና መርገጺ ንዘላቒ ፍታሕ ዘኺደና ድዩ ወይ ድሕሪ ምስጓምና ደው ዘብለና እዩ ኢልና ክንሓትት ኣለና። ኣተሓሳስባና ማዕረ ክንደይ ምስ ፍልጠት፣ ርትዒ፣ እምነት ተጣቢቑ ኣሎ ኢልና ክንርእዮ ኣለና። ሓሳባትና ውሽጡን ደጊኡን ምስ እነጽንዖ ኢና ቁመና ኣተሓሳስባና ንርእዮ። ዝሕሸና ድዩ ወይ ኣብ ዝኾነ ተጋጭዩ ዘቑመና እዩ ንዝብል ፈቲና ክንፈልጦ ይግብኣና። ኣተሓሳስባና ክሳብ ኣበይ ከብጽሓና ከም ዝኽእል ኣጽኒዕና ክንፈልጦ ዘለና ቀንዲ ጉዳይ እዩ። እንተዘይኮይኑ፣ መውጽኢ መንገዱ ብኻልኦት ኣብ ዝተዓጽወ ንበጽሕ እሞ፣ መቐመጢ መውጽኢ ንስእን። መውጽኢ ዝሰኣነ ድማ ምስ ገዛእ ነብሱ ምባኣስ ይጅምር። ምስ ገዛእ ነብስኻ ባእሲ ምግጣም ናይ ዕብዳን መጀመርታ እዩ። ሰብ ንነብሱ ርህሩህን ሕያዋይን ክኸውን ይግባእ። ንነብስኻ ሕያዋይ ምዃን እንታይ ማለት እዩ እንተኢልና ድማ፣ ውሽጥኻ ዘዕግብ፣ ልቦናኻ ዝመልእ፣ ነፍስኻ ዘለምልም፣ መንፈስካ ዘደስት፣ ንውሽጥና ምምጋብ ምስ እንጅምር፣ ኣብዚ ግዜ ንነብስና ሕያዎት ኮይንና ኣለና ማለት እዩ። ብዙሕ ሰብ ውሽጡ እናጎድአ ላዕሊ ላዕሊኡ ይነብር። ነፍሱ እናጠመየ ከብዱ ይጸግብ። ውሽጡ ዓሪቑ ኣካሉ ይለብስ። ንጽምኢ ኣእምሮኡ ኣየርውን። ማዕረ እቲ ንጽባቐ ገጹ ዝጭነቖ፣ ንደስታ ልቡ ኣይሓስብን። ከምቲ ንኣለባብስኡ ዝጥንቀቖ፣ ንኣተሓሳስብኡ ኣይጥንቀቕን። ውሽጡ ገዲፉ ደጊኡ እንተጸበቐ እንታይ ዋጋ ኣለዎ? ነብስኻ ምትላል ጥራይ። ነብስኻ ትፈቱ እንተኾይንካ፣ እንተወደቕካ ከተስኣካ ዝኽእል ኣተሓሳስባ ፍጠረላ። ድልዱላት ቀላጽም ኣብ ልዕሊ ካልኦት ጉልበቶም ዘርእዩ ዘይኮኑ፣ ንነብሱ ካብ ዝወደቖ ዘተስእ እዩ። ሓያለ ሰባት ንኣካላዊ ጉልበቶም ብዙሕ ገንዘብ የውጽኡ፣ ንኣእምሮኣዊ ጉልበቶም ግን ወላ ሓንቲ ዝገብርዎ የለን። ቅልጽሞም ዘትርሩ እምበር፣ ኣእምሮኦም ዘትርሩ እምብዛ ውሑዳት እዮም። ኣካላዊ ብቕዓት ክህልወካ ምንቅስቓስ ምግባር ሰናይ እዩ። ነገር ግን ኣእምሮኣዊ ብቕዓት ረሲዕካ ክኸውን የብሉን። ብቑዕ ኣካል ምስ ብቑዕ ኣእምሮ ምስ ዝሓብር እዩ ካብ ውሽጥን ካብ ደገን ንዝመጹ ፈተናታት ጥንኩር ኮይኑ ነብሱ ናይ ምክልኻል ጉልበት ዝህልዎ። ከምቲ ዝተመጣጠነ መግቢ ዘይረክብ ህጻን ዕብራን ዘጥቅዖ፣ ዝተመጣጠነ ሓሳብ ዘይረክብ ሰብ እውን ብኣተሓሳስባ ዕባራን ምህሙንን እዩ ዝኸውን። ብዕባራ ሓሳብ ኣተሓሳስባኻ ከይዓብር ዘህጥረካ ሓሳባት ንነብስኻ መግባ። ብዛዕባ ስምዒት፣ ሓሳብን ኣእምሮን ዘጽንዑ ሰባት ዱዋል ፕሮሰስ ቲዮሪ ዝበሃል ንድፊ ሓሳብ ኣለዎም። እዚ ማለት ኣተሓሳስባ ሰብ ብኽልተ መልክዕ እዩ ዝካየድ ማለቶም እዩ። ቀዳማይ፣ ዘገናዝብን ዘስተውዕልን ንቕሓት ሕልና፣ ኮንሽየስ ማይንድ እንክኸውን፣ ካልኣይ ድማ ከየገናዘበን ከየስተውዓለን ኣብ ነፍሲ ወከፍ ቅጽበት ሓሳብ ዘመንጩ ውሽጢ ሕልና፣ ሳብ ኮንሽየስ ማይንድ እዩ። ብኻልኣይ ማለት ብውሽጢ ሕልና ዝፍጠሩ ድንገተኛ ሓሳባት፣ ኣውቶማቲክ ቲንኪንግ፣ ሓደገኛታት እዮም። እዚኣቶም ምስ ስምዒታትና ተሓባቢሮም ኣብ ሓደጋ ከውድቑና ይኽእሉ። ቅድሚ ሕጂ ዘጥረናዮም ኣመለኻኽታን ሕግን መበገሲ ብምግባር ናብ ተግባር ዝቕየሩ እዮም። ቀዲምካ ብውሽጢ ሕልናኻ ዘጥረኻዮም ኣመለኻኽታ ዝለበሱ እንተዘይኮይኖም፣ ኣጉል እዮም ዝገብሩኻ። ስለዚዩ ስምዒትካ ከይበተነካ ከሎ ንስኻ በታትኖ ዝበሃል። ዝሓወይ ሮሚ ከም ዝብሎ፣ ንገዛእ ርእስኻ ካብ ናይ ገዛእ ርእስኻ ኣተሓሳስባ ሓልዋ። Protect yourself from your own thoughts። ንገዛእ ርእስኻ ካብ ሓደገኛ ናይ ገዛእ ርእስኻ ኣተሓሳስባ ክትብል ስምዒትካ መርምር። ሓሳብካ ኣጽንዕ። ስምዒትካን ሓሳብካን ቀዲሞም ከይፈናጥሑኻ፣ ንስኻ ፈናጢሕኻ ኣተሓሳስባኻ ኣስተኻኽል። ዘይተዘርገየ ኣይጸርን እዩ እሞ፣ ሓሳብካ ብሓሳብ እናፍረስካ ኣተሓሳስባኻ ኣጽሪ። ናይዚ ዕለት መልእኽቲ እዩ። ካብ ኣምሓርኛ ጽሑፍ እሸቱ ብሩ ይትባረኽ ተወሲዱ ብሶልያና ካሕሳይ ዝተተርጎመ። ሬድዮ ኤረና፣ ናጻ ድምጺ ኤርትራውያን። ናጽነት ካብ ኸሊል ጅብራን ኸሊል፣ 1883 ክሳብ 1931። እቲ መዳሪ ብዛዕባ ናጽነት እንታይ ክትብለና ትኽእል ቢሉ ብዝሓተቶ፣ ከም ዝስዕብ ገይሩ መለሰሉ። ኣብ በሪ እቲ ኸተማ፣ ከምኡውን ኣብ ዝኣጎድኩምዎ ዳሜራ ኸቢብኩም፣ ንገዛእ ነብስኹም ፍግም ቢልኩም ክትሰግዱን ንገዛእ ናጽነትኩም ከተምልኹን ክትጽምብሉን ተዓዚበኩም እየ። እቶም ገላዩ እኳ ኸይተረፉ ኣብ ቅድሚ ጨኳኒኦም ይመጻደቑ፣ እናጨፍለቖም ድማ የመስግንዎ። ኣብ ዕሙር ጽላል እቲ ሓወልትን ኣብ ጽላሎት እቲ ብራኸን፣ ካብ መንጎኹም እቶም ብናጽነት ዝሰኸሩ፣ ንናጽነት ከም ኣርዑት ክጸዓንዋን ከም መቑሕ ክቕፈዱላን ኣስተብሂለሎም እየ። ልበይ ንውሽጢ ክደሚ ድማ ተፈለጠኒ። እቲ ምንታይ፣ ናጽነት ናይ ምርካብ ባህግኹም ግዴታ እኳ እንተኾነ፣ ናጽነትኩም ናጽነት ክኸውን ዝኽእል ግን፣ ንናጽነት ከም ደምዳሚ ሸቶን ምልኣትን ጌርኩም ምሕሳብን ምዝራብን ምስ እተቋርጹ ጥራይ እዩ። ነጻ ኢኹም ክበሃል እንተኾይኑ፣ ዘይተኾላለፈን ብኸለላ ዘይሕሎ መዓልትን ምስ እትውዕሉን፣ ልዋም ዘለዎ ለይቲ ተሪፉ፣ ኩምራ ድሌታትን እህታን ጓህን ምስ ዘቃጸጸኩም እዩ። እንተኾነ ግን፣ እዞም ሽግራት እዚኣቶም ንህይወትኩም ተጠምጢሞምዋ እናሃለዉ፣ ንዓኣቶም ክሒድኩም ዕርቃንኩም ክሳብ ዝረአ ኢኹም ብዘይ ኣደብ እትዘሉ። ኣተሓሳስባኹም ከም ወጋሕታ ገና ከይበረቐ፣ ከይተቐልቀለ፣ ድሙቕ ጸሓይ ቀትሪ ናይ ምምሳል ሰንሰለትኩም ከይፈታሕኩም፣ ከመይ ኣቢልኩም ኢኹም ኪኖ ክውንነት መዓልታትኩምን ለይትታትኩምን ብሃውሪ ትነጥሩ? ሓቂ ግን ከምኡ ኣይኮነን። እታ ናጽነት ቢልኩም እትጽውዕዋ፣ ኣብ ጩራታት ጸሓይ ተንጸባሪቓ፣ ዓይንኹም እኳ እንተደጉሓትኩም፣ ብዝግባእ ክሳብ ዘይፈለጥኩምዋ ግን፣ እታ ዝበርትዐት ሰንሰለት ንሳ እያ። ትርከ ምርክያ ኣተሓሳስባታትኩም ካብ ምጉሓፍ ንላዕሊ እንታይ ዓይነት ናጽነት ኢኹም ትደልዩ? ክውገደልኩም ትቃለስዎ ዘይፍትሓዊ ሕጊ እንተኾይኑ፣ እቲ ሕጊ ብገዛእ ኢድኩም ኣብ ገዛእ ግንባርኩም ዝተጻሕፈ እዩ። ናይ ሕጊ መጻሕፍቲ ብምቅጻል፣ ግንባር እቶም ፈረድቲ ብምሕጻብን፣ ዋላ ባሕሪ ምሉእ ክዓውሎም ክትድምስስዎ ኣይትኽእሉን ኢኹም። ነቶም ጭፍለቓ ምልኪ ዘስተማቕሩን ብመንነቶምን ኩርዓቶምን ዝሓፍሩ እንተዘይኮይኑ፣ ከመይ ገይሩ እዩ ሓደ ጨፍላቒ ነቶም ናጽነትን ኩርዓትን ካብ ውሽጦም ዝተጎናጸፉ ክገዝኦም ዝኽእል? ክትላቐቑ ትምነይዎ መጻብብ ካብ ሃለወኩም፣ እቲ መጻብብ ባዕልኻትኩም ዝመረጽኩሞ እምበር፣ ዝተመርጸልኩም ወይ ዝተበየነልኩም ኣይኮነን። ክበልየልኩም እትብህግዎ ፍርሒ ካብ ሃለወኩም ድማ፣ መንበሪ እቲ ፍርሒ ኣብ ልብኹም እምበር፣ ምስቲ ትፈርሕዎ ዘለኹም የለን። እምበኣር፣ ኩሎም ነገራት ኣብ ውሽጢ መንነትኩም ብፈረቓ ተወሃሂዶም እዮም ዝጓዓዙ። ምስቶም ዝብህጉ፣ እቶም ዝርዕዱ፣ ምስቶም ዝፍንፍኑን ዝቃወሙን፣ እቶም ዝንከባኸቡ፣ ምስቶም ዘምልጡ ድማ፣ እቶም ኢዶም ዝህቡ። ከምቲ ብርሃንን ጽላሎትን ከይተፈላለዩ ብጽምዲ ዝጓዓዙ፣ እዞም ዝተጠቕሱ ነገራት ድማ ኣብ ውሽጥኹም ከምኡ እዮም። እቲ ጽላሎት ኣብ ዝሃሰሉን ዝጠፍኣሉን እኳ፣ እቲ ዝጸንሐ ብርሃን ጽላሎት ናይቲ ሓድሽ ብርሃን እዩ ዝቕየር። ስለዚ ድማ እዩ ማሕንቖ ናጽነትኩም ምስ ተበትከ፣ እቲ ናጽነት ተገልቢጡ ማሕንቖ ንዝዓበዩ ናጽነታት ዝኸውን። ነመስግነካ ቦኽረ ገብረየሱስ። ኤረና። هنا إذاعة إرنا الدولية. እስከ ሓንሳብ፣ እስከ ሓንሳብ፣ እስከ ሓንሳብ፣ እስከ ስቕታ፣ እስከ ሓንሳብ ወዝግታ፣ እሽታ፣ ምስ ናጽነት ንዛመነን፣ ክንደይና ንመጣጠን፣ ንንእሳ ዶ ንመዛዘን፣ ማዕረ ስማ ማዕረ ቃላ፣ ማዕረ ዋጋ ማዕረ ገድላ፣ እንተ ደኣ ነቢርናላ፣ ከይነኣስና ከይዓንደፍና፣ ክንዳናያ ወ ማዕቀና። እሞ ከምኡ እንተኾይንና፣ ንቤተልሔም ንታቦታ፣ ጥዑም ፈተይ ኣይብሕታ፣ ጸላእ ሰናይ ኣይጠምታ። ከመይ ኢሉ እሞ፣ ከመይ ኢሉ እታ ረሃጽ ደምና ጥላለታ፣ እስከ ሓንሳብ እወ ንላዘብ፣ እወ ሓንሳብ ንዘራረብ፣ ንመሓሰብ፣ ንናጽነት ወርቂ እንጉዓ፣ ከመይና ንልክዓ፣ ንንእሳ ዶ ወይ ንወቕዓ፣ እንተ ረሲዕና እንተ ሰሲዕና፣ ማዕረ ጾራ ማዕረ ሕድራ፣ እንተ ኾይንና ዘይንነብራ፣ መን ክሰምዓና መዲርና፣ መን ከኹርዓና እታ ፈኪርና፣ እንተ ኾይንና ደኣ ግና፣ ናይዛ ግንቦት እዛ ትንግርቲ፣ ካቲም ኪዳን ተቐባልቲ፣ መፍትሕ ኤረ ተረከብቲ፣ ንናጽነት እዛ መብጽዓ፣ እንታይ ኮይንና ዘይንበቕዓ? እስከ ሓንሳእ፣ እስከ ሓንሳእ፣ እስከ ሓንሳእ ይጽናሕ ዋዕዋዕ፣ ንሰማማዕ። እዛ ናጽነት እዛ ወለንሳ፣ ተዓብየና ድያ ንንእሳ? ንሽም ዝና ከይሰገድና፣ ብቂም ቅንኢ ከይዓወርና፣ ማዕተብ እምነት እንተኣሲርና፣ ተወሊድና ብሕሰማ፣ ክንዓቢ ኢና ብሰላማ። እወ፣ እሞ ከምኡ እንተኾይንና፣ ሻቕሎታታ ንሻቐሎ፣ ስጉምታታ ንኽተሎ፣ ንናጽነት እዛ ወለንሳ፣ እንተ ነቢርና ኣብ መንፈሳ፣ ኣይትዓብየና፣ ኣይንንእሳ። ገጣሚ በየነ ሃይለማርያም፣ ግንቦት 24፣ 2010። ሬድዮ ኤረና፣ ናጻ ድምጺ ኤርትራውያን። ንዓ ሙሴ፣ ንዓ ሙሴ፣ ንዓ ኺድ ንግብጺ፣ ይኣኽለካ በሎ ንፈርዖን ዓማጺ፣ ህዝበይ ይደሊ ኣሎ ካብ ባርነት መውጽኢ። እታ በትርኻ እሞ ወስ ኣብላ፣ ንቐይሕ ባሕሪ ኣብ ክልተ ምቐላ፣ ህዝበይ ክሳገር ብማእከላ፣ ወተሃደር ፈርዖን ክህገር ብታኼላ፣ ኣታ መን ክልእከላ፣ መን ክልእከላ፣ ኣታ መን ክልእከላ ንኤርትራ፣ ትብል ኣላ፣ ትብል ኣላ፣ ኣውጽኣኒ ሓራ፣ ከምታ ካብ ኣምሓራ፣ ከም ድላያ እምበር፣ ከም ድላዩ ዘይገብራ፣ ከም ድላያ እምበር፣ ከም ድላዩ ዘየንብራ፣ ኣታ መን ክልእከላ፣ ይብል ኣሎ እዝግሄራ። ገጣሚ ዶክተር ርእሶም ሃይለ፣ 5 ጥቅምቲ 2001። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዑሙ። ጠጥዑሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዑሙ ምስ ሬድዮ ኤረና። ዝኸበርኩም ተኸታተልትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ኣብዚ ተፈጺሙ ኣሎ። እዚ ሬድዮ ኤረና። ድምፂ ራድዮ ኤረና እዩ።